ሰላም ጥዕና ሃብለይ ክቡራት ተኸታተልቲ ኤሪ ፎረም ሎሚ ሶሉስ ሚያዝያ 14 ካብ ቀርኒ ኣፍሪካ ዝወፁ ዓበይቲ ዜናታት ሒዝናልኩም ቀሪብና ኣለና። እቲ ኣብ መንጎ ኢትዮጵያን ሶማልን ዘሎ ወጥሪ ናብ ሓድሽ ዲፕሎማስያዊ ምፍላጥ ገፂኡ የንቆልቁል ምህላው ኣብ ትግራይ ዝተጀመረ ናይ መሬት ምምላስ መስርሕ ዘጋጥሞ ጉዳያትን ከምኡውን ኣብ ቀይሕ ባሕሪ ዘሎ ጸጥታዊ ኩነታት ክንርኢና። ቀዳማይ ዜናና እቲ ኣብ መንጎ ኢትዮጵያን ሶማልን ዘሎ ምስሕሓብ ሎምውን ቀንዲ ኣርእስቲ ዜና ኮይኑ ይርከብ። ኢትዮጵያ ምስ ሶማሊላንድ ዝገበረቶ ስምምዕ ወደብ ኣብ ግብሪ ከይውዕል ንምክልኻል ምስ ሓያል ሃገራት ዘለዋ ርክብ ኣሕይሉ ኣሎ። ግብፂ ኣብ ሶማል ዘለዋ ወታደራዊ ደገፍ ዝያዳ ንምስፋሕ ሓድሽ ስምምዕ ከም ዝፈረመት ይንገር። እዚ ድማ ንኢትዮጵያ ኣብ ቀይሕ ባሕሪ ንምርካብ እትገብሮ ጻዕሪ ዓብዪ ዲፕሎማስያዊ ዕንቅፋት ይፈጥረላ ኣሎ። ተንተንቲ ከም ዝሕብርዎ እዚ ምንቅስቓስ እዚ ንመንግስቲ ኣስመራ እውን ሓድሽ ስትራቴጂካዊ ታራ ይህቦ ከም ዘሎ የመላኽት። መስርሕ ሰላምን ትግራይ ምምላስ ተመዛበልትን ናብ ትግራይ ከኣቱ ከለና እቲ ብመሰረት ውዕል ፕሪቶርያ ክካየድ ዝጸንሐ ምምላስ ተመዛበልቲ ዜጋታት ናብ ጸለምትን ራያን ዝተወሰነ ምዕባለታት የርኢ እኳ እንተሃለወ ሕጂ እውን ብርቱዕ ጸጥታዊ ስጋት ከም ዘሎ ተፈሊጡ ኣሎ። ኣብቲ ከባቢ ዘለዉ ወታደራዊ ሓይልታት ነቲ መስርሕ ብምሉእነት ንኸይሳለጥ ዕንቅፋት ይኾኑ ከም ዘለዉ ነበርቲ ይገልጹ። ብተወሳኺ ኣብ ውሽጢ ክልል ትግራይ ዘሎ ፖለቲካዊ ምስሕሓብ ንመስርሕ ዳግመ ህንፀት ንድሕሪት ይጎቶ ከም ዘሎ ይገልጹ። እቲ ግዝያዊ ምምሕዳር ምስ ፌደራል መንግስቲ ብዛዕባ ባጀት ዘለዎ ዘይምርዳእ ሕጂ እውን መፍትሒ ረኸበን። ጸጥታ ቀይሕ ባሕሪ ጽልዋ ሕውትን ኣብ ቀይሕ ባሕሪ ዘሎ ኩነታት ክንሪኦ ከለና ድማ እቲ ኣብ የመን ዘሎ ዕጡቕ ሕቲ ኣብ ልዕሊ መራኽብ ንግዲ ዝፍጽሞ መጥቃዕቲ ምቁራጽ የርአን። እዚ ድማ ኣብ ወደባት ዓሰብን ባፅዕን ዘሎ ናይ ንግዲ ምንቅስቓስ ብተዘዋዋሪ ይጸልዎ ኣሎ። ኤርትራ ኣብዚ ጉዳይ እዚ ባዕላዊ መርገፂ ብምሓዝ ናይ ደገ ሓይልታት ኣብ ቀይሕ ባሕሪ ዝገብርዎ ምንቅስቓስ ብጥንቃቐ ትከታተሎ ከም ዘላ ልዕላውነት ባሕራ ንምኽባር ድልውቲ ምዃናን ብተደጋጋሚ ትገልጽ ኣላ። ቁጠባዊ ቁልውላው ኢትዮጵያ ናህሪ ዋጋታትን ኣብ መወዳእታ ኣብ ኢትዮጵያ ዘለዉ ቁጠባዊ ኩነታት ኣዝዩ ሰካፍ ደረጃ በፂሑ ኣሎ። እቲ ዝተጀመረ ናይ ሸርፊ ለውጢ ዋጋ ቅርሺ ምስ ዶላር ክወዳደር ከሎ ዘርእዮ ድኽመት ኣብቲ ታራ ህዝቢ ዝወረዶ ናህሪ ዋጋታት ሎሚ እውን መዘራረበ ርእሲ እዩ። ብፍላይ ዋጋ ነዳዲ መሰረታዊ ምግብታትን ካብ ዓቕሚ ንላዕሊ ኮይኑ ምህላው ህዝቢ ብርቱዕ መረረት የርኢ ኣሎ። መንግስቲ ብወገኑ ነቲ ኩነታት ንምቆጻር ዝተፈላለየ ስጉምትታት ይወስድ ከም ዘሎ ይግለጽ። ክቡራት ተኸታተልቲ ኤሪ ፎረም ንሎሚ ዝነበሩ ዜናታት እዚ ይመስሉ። ኣብ ዘዋና ዘለዉ ወጥሪ ብኸመይ ክፍታሕ ይኽእሉ፣ ኢትዮጵያ ካብ ዝቁጠባዊ ቁልውላው ብኸመይ ክትወፅእ ትኽእል ርእይቶኹም ኣብ ታሕቲ ጻሓፉልና። ቻናልና ሳብስክራይብ ብምግባር ደገፍኩም ወርኢና። ክሳብ ብኻልእ ዜና ንራኸብ። ሰላም ድሓን ኩኑ።